يكادنا بروح ولا بالماويت مرقسيت مسمر كينات جدير وقعت ماغلا وفرد جنت عجبا يكادت متيالا كاب 16 ጥሪ ክሳብ 20 ጥሪ ኣብ ዝተሳለጠ 50 ዘመን መበል 18 ጉባኤ ቤት ምኽሪ ብሄራዊ ክልላዊ መንግስቲ ትግራይ ጸብጻበ ፈጻጽማ ስራሕ ዘቕረቡ ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ዝሓለፉ ሂደት ዓመታት ብሓደ ገጽ ሕገ መንግስትን ፌደራል ስርዓትን ኣብ ሓደጋ ዝወደቐሉ ብኻልእ ገጽ ድማ ኣብ ዝሃገር ዝተፈጠረ ዘይምርጋዕ ንምምካት ዝሐሸ ለውጢ ተሓሳስባ ዝመጸሉ እዋን መንበሩ ተዛሪቦም ዓመታዊ ስራሕትና እንትንጅምር بحاجة جزء من سواجب أو هاجرنا تفيد يرزلوا زي من الرجاء حق منكست الفيدرال وسرعتنا وحاجة جاز ودعلو نملو لمعات كين سجر عنكفات زوج حلو عن مهانو بقول بخارج جزء ما نحلو في عمتات قعدة جم جبنا نزجت من نازل لو حاجة جانا من كذا حشنا يتحسسوا نهزبنا مرار عن حدنا تتناهرنا نهدلو أب كل نازل له سلام من الرجاء إنفستمنت متشوز خنولون بزولة يقول بتلو سلز خناون أو ناكلتشين 12 بجت عمد أو كلتشين 11 بجت عمد زقودلنا ون كحشنا كل ما دبعتنا من اللينا معوات نتفت إرزال لحد نتن من العالن عدل سنكنا كام مدوات محزنا زفلتي ኣብ ዝሓለፉ 6 ወርሕ ኣብ ምድላው ፈጸምቲ ዓቕምታት ኣብ ልምዓትን ሰናይ ምምሕዳርን ዝተገበሩ ለውጥታት ኣበይ ከም ዝመጽሑ ጸብጻብ ዘቕረቡ ዶክተር ደብረጽዮን ገብረ ሚካኤል ንሃለዋትን ድሕነትን ህዝቢ ትግራይ ቅድሚያ ብምሃብ ውሽጣዊ ጸገማት ሕብረተሰብ ክፍትሑን እዚ ሃገር ኣትያቶ ካብ ዘላ ሓደጋ ክትድሕንን ንምስራሕ ተተሊሙ ዝሐሸ ምንቅስቓስ ከም ዝተገበረ እውን ኣረዲኦም ትግራይ ኣብ ህልውና ሓደጋ ከም ዘላን ብዝተፈላለየ መንገዲ ኣብ ህዝቢ ትግራይ ብቕዓታት ይበጽሕ ብምህላው نهلوننا قدامنا بمهاب أو شتى مرباتنا كنروارب لنا بزول نهان صراويت لمعاتن مختن كون بزقباء نسيرنا من قصاص جميلنا هنا إذا ما تقعتن حادقة نبترايت حاج إلو زي ترفن كم هاجر حبي حادقة بتر زغلن نتقدر حق من قصاص فدرال وسرعتنا زفرس من قصاص في السماء اللي تاتي ونيلنا هنا أبستفلا ليك فال هاجرنا سلام تناجعو نايموتن مفنا قالن زينا الأمور كوينو منقستي بأقبابه حزبي زحوا حاضر يفتصم هلونه ونفتصل كلهم عينتها زي حقاو تجارات نفتصم يزركب حزب تقرأ ببود دابون زخونها ترديو حدنا توت أنا خرج زجبر عمتها وتلمين منجستي إن المعاتن تقرأين هلونا حزبنا قدامنا بمهاب إنما هذا حق زي مدرسة بمحمد سفحتنا مرارهن محاور مدرخات بمدلاو مرد أتجريو كساب حزي سلام سفن اللان بزعوال معاتنا بخمي أتسأل الأجندة تزاررون نابتقبار كتساقر كلت كتخون غيرناي إذا خمز الله خوين جنا يبلو دكتور دبرتين قبر مكال حبرت سب سلطان عقابن قلقالوت سناي ممحدارن لمعاتن كي يركب حزون عنك فتات كم زلو تزاريبهم انكر زوالن زحاشا مراحل عبد الله خوابن حزب حتو بمسمع نستلع على حتوات مبرهي بمهاب كفتحو زقبهم كفتحو بمقبار أو حتى إذا كفتحو زي خلود ما بقص علي عمينا يدخلنا ترأيو فتحلو هناتات كم زلو مسز بيجبو مردا مقبار ناول عمات خاطو متشوكونات تيريو يكون مبر حزون ببدر يزول مراحل نتوعيم من العال قميتها موساد نتوم لايل معات سناي محار حتوثات مملاس زعقبن سلطن زي مخانو حتفاتات ناترا يركبون زعمت منجست تجري أبسرحة ريفورم تخرج غيرو الناس رح كم زمزن بفلاي أول أدوات آلات بحدش تتعيشو نابسرح كم استعتون زدما قبل معات من جاز سنة من محدارن زتابع جمارو كم زخنون حبي رميهم زعمت بفلي أب كل الناس رح ريفورم زيادة أحيلنا نفتسهم العامة يلنا أتينا هنا أبى طالع لفرحة سنة محدار كلنا المسفان أبصنع مسرته من قصة قلقلوت نافذ تبى صحيح خون مقبار زخل ببركة أبيان محاول متقرأي كم تجاوز في الذي بمنجستي عبيد فرص توهابو هناي طبعا مرحها سلطناون بكم تلمي سلستشن 10 شعتن سلطنة تتحيزو سلستشن 120 شمونتن تتحيزو سلستشن 10 شعتن سلطنهم ناب سرحهم كوفرو إلى ميم أبتزخدوا وردان أبيان مسرح كلتهم تلاميدهم كسرحو نايك 4 دقافن كزتلنجن يرليو أبتعاد نورا نايمريس داينة دحرقبو مصنعتي طويلو فرس محبرا بيت فرد بحدش لو كنت عايش توسنو نفس رحم ساعتون ذكري وما أبتعاد كايرو لو تكالاو لو تات وريفورم تات بدمر سناي محدار أبتعاد من قاسم لمعتا مسلاتن زلا على بسحيت كلومين
نوح وان زغطرن استفلالي حتوتات زلعللو زنورن حدش ورادبا وردان كتمان ون بمهران تصنيعو ابيت مخرج صدق كم زقربا زغلصو دكتور دبرصيون از تغبراون تغبر صقمات لمعاتن سناي محدارن حبرتسب كفتح تصبيت سلازغبرلوم اب فصاصمو كل تحغاغيزو كسرح صويعم حدش ورادبا وردات تግራይ ቀንዲ መሰረቱ ሃፍተግነት ከባቢ ከመበገስ በሙሳድ ንልምዓት ትግራይ ንቀሚት ዘሰጉም ኣብ ዝፍለጡ ርቋሓታት ዝምስረት ድሌት ህዝቢ ከማል ብዙሕ ጻዕሪ ዝተገበረሉ ኣብ መዘራረቢ ዝኾኑ ጣብያ ድማ ጣብያ ቤት ምኽሪ ድምፂ ክወሉ ብምግባር ናብ ምዝዛም በጽሐ ብሰፊሕ ናይ ህዝቢ ተሳትፎን ንውሳነ ዝቐርብ ዘሎ እዩ እዘን ኣቶ ዘለና ሰፊሕ ሪፎርም ምምሕዳር ወረዳን ከተማን ኣብ ጣብያ ዝተኸተልናዮ ኣካይዳ ኣሻዋማ ሓደሽተ ማለት እውን ህዝቢ ባዕሉ ከባቢኦም መራርሑ መሪፁ ክሸውም ዝተገበረ ኣሰራርሓ ኣብ ምምሕዳር ወረዳታትን ከተማታትን እውን ስለዚ ትግበር ዘይምእኹል ምምሕዳር ብዝተማልአ ክትግበር ዘኽእል ኩነታት ተመቻቸሉ ዘብ ትግራይ ኣብ ኣሻዋማ ከባቢ ምምሕዳር ዝለዓሉ ዝነበሩ ፀገማት ኣብ ልዕሊ ምፍትሕ ብኣማር ዘሎ ብእዋኑ መስተኻከሊ ስጉምቲ ክወስድ ዘኽእል እውን ስለዝኾነ ዝሓሸ ውፅኢታዊ ምምሕዳር ኣብ ትግራይ ክህሉ ዝገብር መሰረታዊ ለውጢ ኣብ ሰናይ ምምሕዳር ልምዓት ከምፅእ ተስፋ ዝግበረሉ እዩ ብተወሳኺ ናይ ገጠር ወረዳታት ከተማታትን ጣብያታትን ዝተዋሃበን ስልጣንን ሓላፍነትን ዳግም ብምፍታሽ ብዘለፀ ውፅኢታውን ስሉጥን ምምሕዳር ክህባ ዝኽእለን ተወሳኺ ሓላፍነት ክወሃበን ናይ ሕጊ ምምሕያሽ ብምክያድን ስራሕተን ብብቕዓት ምፍፃም ዘድልየን ሓይሊ ሰብን ካልኦት ዓቕምታት ክህልወን ግበር እዩ ኣብ ወረዳን ከተማን ዝህሉ መንግስታዊ መሓወር ከም ብሓድሽ ብምፅናዕ ምስ መፅናዕቲ ዳግመ ውዳበ ወረዳታትን ከተማታትን ዝሰማዕ ኣብ ወረዳ መንግስታዊ ትካላት ተጸኒዑ ንውሳነ ቀሪበሉ ብሓፂሩ ናይ ወረዳታትን ከተማታትን ኣብ ወዳድባ መፅናዕቲ ጸዲቁ ተግባራዊ ምዝኸውን መሬት ከተማን ገጠርን ዘሎ ጉዳይ መፅናዕቲ ብምክያድ ክፍታሕ ምስራሕ እዩ ኣብዚ ጉዳይ ዝተሰርሑ ስራሕቲ ድማ ኣብ መሬት ዝረአ ናይ ክራይ ኣካብነት ፀገም ንምፍታሕን ናይ ሕግን ኣሰራርሓን ነዃላት ንምፅባብ ብዝርዝር ብምፍላይ ዝነበሩ ኣሰራርሓታት ብመፅናዕቲ ክሰዓሩ ተገይረሉ ብተወሳኺ ዝተመሓየሸ መምርሒ ሊዝ ቁፅሪ 5/2007 ካልኦት ምስ መሬት ዝተተሓዙ መምርሒታት ናብ ሓደ ብምጥማር ዝያዳ ግልጽነትን ተሓታትነትን ብዘረጋግጽ ዝተዳለወ እንትኾን በብብርኩ ዝርከበ ሓድሽ ኣብ ዝወፀ ናይ ሓሳብ መሬት ዝረአ ዘሎ ፀገም መሰረታዊ መፍትሒ ከምፅእ ዝኽእል ሪፎርም ሰዓት ካዳስተር ምትእታው ምዃኑ ተኣሚኑሉ ኣብ 4 ከተማታት ንምጅማር ትልሚ ተታሒዙ ብዘይ መቐለብ 3 ኣክሱም ሽረ ዓዲግራትን ትሕዝቶ ናይ ምርጋእ ስራሕ ተጀሚሩ ይርከብ ኣብ ማዘጋጃ ቤታዊ ግልጋሎት ለውጢ ምምፃእ ዝጀመረ ጭቡጥ ናይ ሪፎርም ስራሕ እውን ይኸውን ኣሎ እቲ ሪፎርም ብዋናነት ነቲ ቅድም ኢሉ ዝወፀ ስታንዳርድ ማእኸል ብምግባርን ቴክኖሎጂ ብምእታውን ናይ ፋይላት ተሓዛብ ብምዝማንን ዝተደገፈ እንትኾን ብፈተነ ደረጃ ብስልጠንን ውፅኢታውነትን ምምሕያሽ ይርአ ኣሎ ሙሉእ ግልጽነትን ተሓታትነትን ናይ ደገን ናይ ውሽጥን ክራይ ኣካብነት ምቁፃር ገና ምዃኖም ተራእየሎም ኣብዚ ስራሕቲ እውን እቲ ግልጋሎት ኣወሃባ ውሕስ ንምግባር ብቴክኖሎጂ ንምድጋፍ መፅናዕቲ እናተኻየደ እዩ እዚ ሪፎርም ግልጋሎት ኣብያተ መዘጋጃ ዘይምእኹል ምምሕዳር ንምጥንኻር ብከተማ ቤት መዘጋጃ ዝስርሑ ዝነበሩ 4 ግልጋሎታት ብርኪ ህንፀት ክትትል ሽም ዝውውር ትሕዝቶ መሬት ናይ ደኣንት ግዝያዊ መስርሒ ቦታ ውዕሊ ምእሳርን ክትትልን ንሓረስቶት ዝወሃብ ግዝያዊ ናይ መሬት መጥቀሚ ሰርቲፊኬት ንመጀመርያ ግዜ ናብ ጣብያ ንኡስ ቤት ማዘጋጃ ክወርዱ ብምግባር ህዝቢ ብቐረባ ግልጋሎት ክረክብ ኣኽኢልዎ እዩ ነዚ ስዒቡ ድማ ኣብ ጣብያታት ዘድሊ ሓይሊ ሰብ ማቴርያል መፈፀሚ መምርሒታትን ክማላእ እናተገበረ እዩ ዛጊድ ኣብ ዓድዋ ሽረ ኣክሱምን ዓዲግራትን ጣብያታት ግልጋሎት ምሃብ ጀሚሩ ኣሎ ዓሚ ዝተጀመረ ናይ ኢንቨስትመንት ሰደድን ኮሚሽን ኣወዳድኡ ርንብ ዝበለን ኣሰራርሑ ብቴክኖሎጂ ዝተደገፈ ኮይኑ ስርሑ ምክያድ እውን ጀሚሩ ኣሎ ሓይሊ ሰብ እውን ብናይ ኣተሓሳስባን ክእለትን ውድድርን ፈተናን ተመሚኡ ክቁፀር ዝሓለፉ ናይ ፖሊስን ክእለትን ስልጠና ብምሃብ ግልጋሎት ሓደ ማእኸል ብቴክኖሎጂ ተደገፈን ኦንላይን ምዝገባ ብቴክኖሎጂ ተደገፈ እዩ ብሶፍትዌር ዝተደገፈ መሬት ሓበሬታ ባንክ ብምእታው ስርሑ ጀሚሩ ኣሎ ብኻሊእ ገጽ ናይ ትግራይ ናይ ነዊሕ ዘመን ትልሚ 25 ዓመትን ካብኡ እውን ናይ ቀጻሊ 5 ዓመት ትልሚ ስትራቴጂክ ትልሚ ምድላው ተጀሚሩ ኣሎ
ካብ ቀረባ ዓመታት ናብዚ ህዝቢ ትግራይ ክስኮንን ርእሱ ከድንንን ሰፊሕ ምንቅስቃስ እናተኻየደ እዩ ዝርከብ ዝበሉ ዶክተር ደብረጽዮን ገብረሚካኤል ብፍላይ ህዝቢ ትግራይ ብሓይሊ ክስዕርዎ ከም ዘይኽእሉ ዝፈለጡ ትምክሕተኛታት ውሽጣዊ ሓድነቱ ብምዝራግ ህዝቢ ትግራይ ክበታትንዎ ላሕ ይብሉ ከም ዘለውን ነዚ ንምምካት ድማ ብትኹረት ክስራሕ ከም ዝግባእ ኣገንዚቦም ኣብዚ ሓለፉ ዝተወሰነ ዓመታት ጀሚሩ ህዝቢ ትግራይ ንምብርካኽን ምስኳንን ዓብዪ ወፍሪ እናተኻየደ ፀኒሑ እዩ ሒዙን ይቕፅል እዩ ዘሎ ካብ ቀረባ ድማ ናይ ውሽጢ ፀገማት ካብ ዝግባእ ንላዕሊ ብምምድዋድን ካብ ልኩዕ ንላዕሊ ብምውሳድን ነቲ ጭቡጥ ፀገም ክፍታሕ ተደልዩ እንተይኮነ ሰላምን ሓድነትን ንምዝራግ ምውፋር ተጀሚሩ ኣሎ ብፍላጥን ዘይፍላጥን ህዝቢ ትግራይ ብኸባቢ ብወረዳ ብጣብያ ብቆፅ እናፈላለኻ ሓድነቱ ክዝረግ ይድለ ኣሎ ኣብ ብዙሕ ከባቢታት ናሃና ሰብ ኣብ ስልጣን ስለ ዘይብልና ከባቢና ይለምዕን ተጓኒና ኢና ከምኡውን ኣብ መንጎ ሃይማኖታትን ኣብ ውሽጢ ሃይማኖትን ዝረአዩ ተደጋጋሚ ፀገማት ብትኹረት ክንሰርሐሉን መልክዕ ንሕትሕነት ሒዙን ይግባእ ንሕቶታትን ጉዳያትን ስርዓት ተቐሚጡሉ እናሃሎ እናተወደብካ ጥርዓን ብጉልበትካ ፍትሒ ክትረክብ ምድላይ እውን ብቐሊሉ ዝረአ ሽግር ኣይኮነን እታ ኣብ ትግራይ ዘላ ሰላም ሕግን ስርዓትን ተኸቲልካ ኩሉ ስራሕትኻ ምምራሕ ንምዝራግ ይፍተን ኣሎ እዚ ዝንባለታትን ተግባርን ብኣግባቡ እንተዘይተመኪቱ ሓድነትና ክዘርገና ጥራሕ እንተይኮነ ክበታትነና ደጋ ክሳጥሕና ምዃኑ ምርዳእ ይግባእ ኩሉ ጉዳይ ልዕሊ ትግራይ እንተይኮነስ ትሕቲ ድሕነትን ህዝብና ምዃኑ ፈሊጥና ካብ መንገዲ ዝወፁ ስርዓት ክነትሕዝ ፀገም ዝፍታሕ ስርዓት ሒዝካ ተኸቲልካ ንግዚኡ ክፍታሕ ዘይኽእሉን ብኣግባቡ ተረዳኢኻ ምስጓም እምበር ናይ ህዝቢ ትግራይ ድሌትን ውሳነን ዝሸራርፍ ቀባልነት የብሉን ክኹነን ብሕግን ስርዓትን እውን ናብ መስመር ክኣቱ ይግባእ እዚ ቤት ምክሪ እውን ግቡእ ትኹረት ሂቡ ክዝትየሉን ክውስንን ትፅቢት ይግበር ኣብዚ ሓለፉ 6 ወርሕ ኢንቨስትመንት ትግራይ ከዓቢ ብስፍሓት ከም ዝተሰርሐን ሕዚ እውን መሊእኻ ንምስራሕ ዝኽልኽሉ ፀገማት ንምፍታሕ ይስራሕ ከም ዘሎን እውን ተዛሪቦም ብኣንጻር ትልምና እንትርአ ኣብዚ 6 ወርሒ 785 ፕሮጀክትታት ፍቓድ ንምሃብ ተተሊሙ ን671 ዝኣክል ሰብሃብ ናይ ኢንቨስትመንት ፍቓድ ተዋሂቡ ካብዚኦም 290 ማኑፋክቸሪንግ ኮንስትራክሽን 149 ሕርሻ 152 ማዕድን 15 ሆቴልን ቱሪዝምን 57 ማሕበራዊ ግልጋሎት 7 ኮይኑ ኣብ ማኑፋክቸሪንግ ኢንዱስትሪ ዝሓሸ ምንቅስቃስ ኣብ 6 ወርሒ ተመዝጊቡ ኣሎ ብድምር ኣብ 6 ወርሒ ናይ ኢንቨስትመንት ስራሕትና ትኹረት ሂብካ ንምምራሕ ዝተገበረ ፃዕሪ ፅቡቅ ኮይኑ ሕዚ እውን ግና ብፍላይ ብቶም ቅድም ክብል ምሳሉ ንምፃእ ሰርሕ ኣለና ኣብ ፍርቂ ዓመት ተንቀሳቅስናሉ ካሊእ መደብ ወፃኢ ንግዲ ስራሕትና ኮይኑ ኣብ 6 ወርሒ ዛጊድ ኤክስፖርት ዝተገበረ 49.1 ሚልዮን ዶላር ኮይኑ ካብ ማኑፋክቸሪንግ 11.6 ካብ ሕርሻ 25.5 ካብ ማዕድን ወርቅን ሳፋየር ብድምር 11.9 ዳርጋ 12 ሚልዮን ዶላር ተረኺበሉ ነዚ ሓዝናዮ ትልሚ ሰደድ ብድምር እንትርአ ዝተሓተ ፈፃፅማ ዘለዎ እዩ ካፍቶም ሰፊሕ ፀገም ሕብራየሎም ሓደ እዩ ዝበሉ ዶክተር ደብረጽዮን ገብረሚካኤል ኣብዚ ጉዳይ ኩሉ ብዕቱ ክሰርሕ ፀዊዖም ኣለዉ ክሳብ ሕዚ ናይ መንግስትን ውልቀን ባንክታት ከሓወሰ ኣብ ትካላት ደደቢት ማይክሮ ፋይናንስን ኣብ ገጠር ከተማን ናብ 9 ቢልዮን ዝፅጋዕ እኩብ ዕቋር ብ1.2 ሚልዮን ኣቆርቲ ይርከብ ኣብ ዳኣንት ኣብዛ 6 ወርሒ 80 ብር ዕቋር ተተሊሙ ፍፃሙኡ 554 ሚልዮን ብር ኮይኑ ኣሎ ብኻሊእ ገጽ ሕዝውን ኣብ ብኽነት ምልካይ ገና ሰፊሕ ስራሕ ዝጠልብ ኩነታት እዩ ዘሎ ዝተረኸበ ሃፍቲ ብቁጠባ ምጥቃምን ቁጠባ ምዕባይ ሰፊሕ ክፍተት ዘሎ ኮይኑ ኣብ ዙርያ ርኡይ ናይ ተሓሳሰሎት ክመፅእ ኩሉ ብዕቱብ ክሰርሐሉ ዝግባእ ጉዳይ እዩ ብኽነት ሰፊሕ ብምዃኑ በብግዚኡ ይውስኽ ስለ ዘሎ ንፍሉይ ሽግር ዘቃልዕና ብምዃኑ ፈሊጥና ክንዕርሞ ክነስተኻኸሎ መልክዕ ነትሒዙ ኣለና እቲ ካልእ ብቐጻልነት ክስርሐሉ ዝግባእ ፀገም ኢሎም ዘልዕልዎ ድማ ልቓሕ ኣብ ምምላስ ዘሎ ፀገም እዩ ኣብ 6 ወርሒ ልቓሕ ምምላስ ብዝምልከት ብደደቢት ማይክሮ ፋይናንስ ክሳብ ሕዳር ወርሒ ብር 1.3 ቢልዮን ክምለስ ዝተገብረ ኮይኑ ኣብዚ ወርሒ ሕዳር ዘለው ኣብ ወርሒ ሕዳር ዘለው ዝፍ ድማ ብር 966 ሚልዮን ብሕብረት ስራሕ ማሕበራት ንኣባላትን ዝተፈላለየ ግልጋሎት ንምውዓል ብዓይነትን ብጥረገን ዝተዋሃበ ልቓሕ ብር 1.9 ቢልዮን ንሕርሻ ልቓሓት ክምለስ ክግበር ትልሚ ተታሕዘ ኮይኑ ካብዚ ኣብዚ ፍርቂ ዓመት ዝተመለሰ 380 20 ጥራሕ እዩ ብባንኪ ውሕስና ዝተለቃሕነ ገንዘብ ብሰንኪ ትሕቶ ኣፈፃፅማ ልቓሕ ምምላስ ካብቲ ናይ ክልል በጀት ይቑረፅ ስለ ዘሎ
فلوس راحن تقرأت نجارهم لسيكبا تمقرأ نعم راح يكونن حزونا وقروا فوقز يا وزر من زلنا كم يقولنا هنملسون تزيلنا تنبجت قرة عين معت عنتها كم في الأرض ما كنفلت لنا መንግስቲ ትግራይ ኣብ ገጠር ሕርሻ ኣብ ከተማ ድማ ዳኣንት ከም ወሳኒ ግንባር ብምውሳድ እናሰርሐ ከም ዝርከብ ዝገለጹ ዶክተር ደብረጽዮን ገብረ ሚካኤል ኣብ ሕርሻ ዝነበረ ትልምን ፍጻመን እውን ንቤት ምኽሪ ከም ስዕብ ኣቐሪቦም ኣለዉ ኣብ መፍረይነት ሕርሻ ፓኬጅ ብዝተማልአ ኣገባብ ብምጥቃም ሞያ መሰረት ብምግባርን ኩሉ ሓረስታይ ሞዴል ሓረስቶት ዝበፅሕዎ ናይ መፍረይነት ብርኪ ክበፅሕ ኣብ ኣተሓሳስባ ይኹን ምትግባር ቴክኖሎጂ ዝተመጣጠነ ዓቕሚ ክውንን ኣብ ዝተፈላለዩ ከባብታት ክልልና ካብ ክልልና ወፃኢ ዝተረኸቡ ብሉፃት ምኩራታት እናተወደቡ ክሰፍሑን ናይ ኩሉ ከባቢ ክኾኑን ሓረስታይ መዋፃኢነቶም ተረዲኡ ብልቢ ተቐቢሉ ክትግብሮምን ዝገብር ናይ ምስፋሕ ኣንፈት ተግባራዊ እናኾነ ይርከብ ኣብ ዓንዲ ፍርያት መሰረት ብምግባር ሓደሽቲ ናይ ልምዓት ክላስተራት ብምትእታው እቶም ዝውሃቡ ናይ ዓቕሚ ምዕባይ ስልጠናታት እውን ምስቲ ናይ ክላስተር ጭቡጥ ኩነታት ተዛሚዶም ክፍፀሙን ነቲ ክላስተር ዘድልዩ እታወታትን ቴክኖሎጂታትን ተነፂሮም ብዝተማልአ ፓኬጅ ኣብ ጥቕሚ ክውዕሉ ስለ ዝጀመሩ ጭቡጥ ውፅኢት ክርኢ ጀሚርና ኣለና ይኹን እምበር ናይ ልምዓት ስራሕትና ፈተንቲ ዝኾኑ ዘይተፈትሑ ማዕንቆታት ትሑት ቀረብን ኣጠቓቕማን ቴክኖሎጂን ፋይናንስን ነቲ ኩነታት ዝምጥን ክእለት ትሑት ምትእስሳር ዕዳጋን ምንኣስ ዓቕሚ ምክልኻልን ምቁፅፃርን ሕማማት ባልዓትን ብሓፈሻ ዝተነፀሩ ኣንፈታት ብምሉእነት ኣብ ምትግባርን ዘጋጥሙ ማዕንቆታት በብእዋኑ እናለእኻ ኣብ ምኻድ ዓብዪ ሕፅረታት ኣለውና እዮም ኣብ 2011 ዘመነ ምህርቲ ከም ክልል ናብ ምህርቲ ዝኣተወ 1.3 ብፀጋይ ሄክታር መሬት መስኖ እንተይወሰኸ ብዝራእቲ ብምሽፋን 25.9 ሚልዮን ኩንታል ምህርቲ ምርካብ ዝብል ትምርቲ ተሓሒዙ ዝተዘርአ 1.3 ሄክታር ኮይኑ ሳልሳይ ምህርቲ ገምጋም ክርከብ ዝተገመተ እቶት ናብ 21.5 ሚልዮን ኩንታል እዩ بمسنو 68,000 هكتار مريت بالماء نو 1 مليون صقع كونتال كركب كحملتي 911 كونتال كفرامر نمركاب تتلي مكصاف حزي 63 كان 200 استزرع انتون مرتي استاكبه 271 كونتال حملتي ترهي ولو هافت انسا كلنا نملمع ابز عامل بركه زول مدبات تحيزم يوم اب لمعت هافت انسا صراحتنا ولاو بحبشا تخرت امرارحنا دغافن كتلنا لوطات انتهالو اخول موياو دغاف تنصرو باكاجات ام تغبار اخولن صريت زحلو قرب التاوتاتن مسرت المعاتنا مراب حصرتات بمهلاهم زحزنا مشتتات بتدل اي تفصمون اب 2010 بجامعه بجت عامت بصنعات ابتن صر مستوارد المعات مفاس بخارتا بستراغص 100,000 هكتار مريت من الماء صراحه تتلمو صار حزي 52,000 هكتار مريت تفليلو اب صراحتي نص اوفر عقا حمد ماي لعلي 1.2 مليون حزب بمستاف 17 هكتار مريت كسراح تتلمو اب نص اوفر يكون اب بروجكتات 51 كاميتين ادق تساتفو كله تلميذ تتحاز قينو صار حزي دمر تساتفو 3 مليون 1 مليون انتكون ناكلنا شفان لمعاتن دن معواي تواددن تناخرن مسرح بمسرح 220 مليون فلسي بمتكال 45,000 هكتار مريت مشفان متحيزو بزي 6 ورحي 4 مليون استفلالي علي فلسي اقراب فلسي وحلول الطعامان قوتر نهافت فترة كلنا معباي 750,000 هكتار شفان دن تناخره نحلو سرحنا تسالت اخوينو درجة حلو قنا بقات سالك تتلن صناعتن رحتتي زي كم هالو ابرسات دن كفتت حزون عبي كفتت لزلو كتل يلي بمقوع عصم يقولوا وقنات توساخ اتوت كروفو مقوار زملكات بمحاورسب سرحان قطع حاجه تتقمت صونو طلع 1 مليون تتقمت سيفتي صونو ناس سيفتي صونو توديهم نصرح الكون كابطلالا مريت زلهم حرستوت 50 كميتي مولو باكيج كاتيجورو مستفلاليو تكنولوجي نصرحان تلاليهم زحش فريات كرهو زقلو 449 مناسين دك انستيانين توديهم انقساوسلو مسرون معات بمسفح 200,000 تكون حرستوت تتقمو تتلمو تتقمت تكون حرستوت ناب 88,000 يهون قرب مريت نحرشال معاد زخون نقراب زملكتون نعصر 13 زخون تتقمتي 8,000 هكتار نحرشال مريت زيولهم بشكش تحراس مريت كرفو مقبار زول تتلم خوينو كساب حيز تفصمه طغى 9,000 هكتار كوينو 17,000 871 تتقمتي تشغاشغم يوم فناي كادنا يبرو قلب النويت مبكت مسكفينات الجديد
وسعة ماغلا وبرجن عجبا يكاد مديالا مقال الصعود دمي قلع يا ويددو صدري مسمرات تقاني تاخلو تخلو عمي تاني عاد اي عقل بابلكات عمم صندق عتيرا Wahai